እምነት ምስሐብካኒ በቃነ ፍመሓ ፈውስ ኾይነኒዩ። ሰላም ተኸታተልቲ ዩቲዩብ ቻናል ኣለጓል ትግራይ ከመይኒኹም ከመይ ቀኒኹም? ኣነ ሰላም እየ እግዚአብሔር ይመስገን። ከምቲ ኣነ ሰላም ዘለኹም ንስኻትኩም ምናው ዘለኹም ጎ ሰላምን ፍቕርን ጥዕናን ይምነወልኩም። እሽምባር ኩራት ኣሕዋተይ ልማዓንቲ እውን ከምቲ ልሙድ ንእሽተይ ዛንታ ሒዘልኩም ቀሪበኒኹ። ኣርእስቲ ናታ ዛንታ ኣደምን ኣብርሃን እያ ትብል። ሓደ እዋን ኣብ ሓንቲ ንእሽቶን ገጠር ኣለም ዝበሃል ንፉዑን ቅኑዑን መንእሰይ ነበረ። ኣለም ንኩሉ ሰብ ደጋፋይን ሓላያይን ልቡ ጻዕዳ ተግባሩ ድማ ጽሩይ ነበረ። ኣብቲ ከባቢ ዘለዉ ዓበይትን ኣናእሽተይን ብክብሪ ይርእይዎ ነበሩ። ንሱ ንዝተጸገመ ይረድእ፣ ንዝሓመሙ ይበጽሕ፣ ዘለዎ ድማ ምስ ካልኦት ይካፈል። ምስኡ ድማ ኣብርሃ ዝበሃል ካብ ንእስነቶም ጀሚሩ ዝተዓራረኹ ዓርኪ ነበሮ። ኣለም ንኣብርሃ ከም ገዛእ ሓዊ ይርእዮ ነበረ። ዘለዎ የካፍሎ፣ ኣብ ጸጎሙ ይበጽሖ፣ የጽናዕንዖ፣ ምስጢሩ እውን የካፍሎ ነበረ። ኣብርሃ ኣብ ፈለማ ቕኑዕ ይመስል ነበረ። ድሕሪኡ ግና በብእዋኑ ቅንኣትን ስሳዕን ክሓድሮ ጀመረ። ነቲ ኣለም ዝገበሮ ዝነበረ ጽቡቕ ነገር ከም ዕሽነት ቆጸሮ። ነቲ ዓርኩ ዝረኸቦ ዝነበረ ፍቕርን ክብርን ድማ ክቓንዐሉ ጀመረ። ሓደ መዓልቲ ኣለም ሓደ ንእሽቶይ ንግዲ ክጅምር ሓሳብ ኣምጽአ። ንኣብርሃ ከም ልሙድ ኣማኸሮ። ኣብርሃ ሓወይ ከምዚ ዓይነት ንግዲ እንተጀመርኩስ የዕውተኒ ዶ ይመስለካ በሎ። ኣብርሃ ግና ነቲ ሓሳብ ካብኡ ሰሪቑ ንወይኑ ክጅምር ስለ ዝደለየ ኖ ኣለም ሓወይ እዚ ሓሳብ እዚ ዘዓውተካ ኣይመስለልን፣ ጌዛኻን ገንዘብካን ጥራይ ኢኻ ከተባኸን ኢሉ ተስፋ ኣቕረጾ። ኣለም ብቱ ዓርኩ ዝሃቦ ግብረ መልሲ ሰንቢዱ ነቲ ሓሳብ ገደፎ። ድሕሪ ቁሩብ መዓልትታት ኣብርሃ ነቲ ኣለም ዝነገሮ ሓሳብ ከም ናቱ ገይሩ ጀመሮ። ኣብቱ ፈለማ ነገራት ጽቡቕ ዝሳልጠሉስ መሰለ። ምስ ኣለም ዝነበሮ ዕርክነት ድማ ቀስ ብቐስ ክደክም ጀመረ። ካብ ኣለም ክርሕቕ፣ ንምኽሩ ክነጽግ፣ ኣብ ገለ ኣጋጣሚታት ድማ ክሃድም ጀመረ። ኣለም ብዚ ተግባራት ናይ ዓርኩ ኣዝዩ ሓዘነ። ግና ሕነ ኣይፈድይን ቂሙ እውን ኣይሕዝን በለ። ከምቲ ልሙድ ንኹሉ ብእወንታዊ እናሓሰበን ሰናይ እናገበረን ናብርኡ ቀጸለ። ግዜ እናሓለፈ ምስ ከደ እቲ ኣብርሃ ዝሰረቆ ሓሳብ ንግዲ ክደክም ጀመረ። ምክንያቱ መሰረት ኣብ ክሕደትን ስርቅን ስለ ዝነበረ በረከት ኣይነበሮን። እቶም ምስኡ ዝተኣሰሩ ሰባት እውን ነቱ ናይ ቅድሚ ዓርኩ ዝገበሮ ስለ ዝፈልጥዎ ቀስ ብቐስ ረሓቐዎ። ኣብርሃ ቦይኑ ተረፈ። እቲ ኩሉ ሰብ ዝፈተንዎን ዘኽብርዎን ዝነበሩ ኣለም ግና በቲ ቅኑዕ ባህሪኡን ሰናይ ግብሩን ብዙሓት ካልኦት እሙናት ኣዕርኽትን ረኸበ። ህይወቱ ድማ ብሰላምን ፍቕርን ዝተመልአ ኾነ። ሽዑ ኣብርሃ ነቱ ዝጠፍአ ክብሪ ነገር ተረዲኡ ንሱ ንኣለም ከም ዝኸሰሮ ተገንዘበ። ኣለም ግና ምንም ኣይካሰረን። ኣለም በቲ ጽቡቕ ባህሪኡ ንኣብርሃ ኣይሰኣኖን። ኣብርሃ እዩ በቲ ሕማቕ ተግባሩ ንኣለም ከሲርዎ ስኢንዎን። እዛ ዛንታ እዚኣ ነቲ ጽቡቕ ሰብ እንተኾንካስ ንስኻ ንሰባት ኣይትስእኖምን ኢኻ፣ ንሳቶም እዮም ንኣኻ ዝስእኑኻ ዝብል ምስላ የዘኻኽረና። ኣለም በቲ ጽቡቕ ባህሪኡ ቀጸለ። እቶም ዝኸድዎ ድማ ንዕኡ ዘይኮነስ ንገዛ ርእሱ እዮም ዝብድሉን ዝኻስሩን ንትብል ነይራ። ክብራት ኣሕዋተይ እግዚኣብሔር ኣምላኽ ኣብ እምነትና የጽንዐና፣ እሙናት ኮይና ቃናት ዘይኮነ እሙናት ኮይና ክንነብር እግዚኣብሔር ኣምላኽ ይሓግዘና። እናስ ዚኣል ትብል ነይራ ዛዛንታ ስሰና ይንዓኹም።